سلام أمنا لمدم نبتع مزرعة بزلة بزعبة معصاو قيح بحري مقدي تعاطيو سبر حبريتا كمون أمون قلت قرين يرتران انتهي حدش مع بالة زبل ኤርትራ ዝቕፅል ሓወኸ ነዲ ትብሉ ዘለኹም ብድሕሪኡ ኸዓመ ኤርትራን ትግራይን ክፈርሳ እየን እትብሉ ዘለኹም ፌደራል ንሕቶ ድርድር ምስ ዋሓት ሓዱሽ ስጉምቲ ከም ዝጀመረ ተገሊጾም متكعت إيران أبلعلي أمريكا زي من قالتون حدش حبريتا تاتيزلكم قريبا لخص عمودة تازفيديو زحابركم نتنحو كلنا نزي فيديو لايكم قورن جمرو نغطر الشيف تاتخلتي كدما فيديونا مالتي أمريكان إسرائيلون كوينن مالتي أبلعلي إيران كبير متكعتي كم زبزة حزفلت كوين مالتي أبزا ساعت كا إيران حدش مقلتي هبال أتمقلت رما أبعالم تراي زي فلت متكعتي غتفتسم كم زغنة تندات حبر يزركب زلو اسكي كاب أمريكا كاب دونالد ترامب استوى مرسخان تاي مسل زلو غتلنا نسمعيو متكعت إيران أبلعلي أمريكا وانا وانت كوسن حبريتا أبساعتو نمركاب فلو ريبوست شيرن قبرتا أمونغو بريدانت دونالد ترامبن إيران زنبر وطري ناب حدش درجة كم زبسحة زرقي سبر زينا تلاغي غلو بريدانت ترامب أبناء القوم محبرا مرخبي ترو شوشال أبزلاف وملغتي بزعبا إيران أمريكان متكعت قبرو ظلام متلاوات تنكر زبالة ما تنقصها أو سيرلو إيران لومي كالم حزي ترايو زي فلت زخبادة متكعتي كتفتسم تدالو كم زلا زقالة ترامب إيران كبزعين زقومتي كموسار كتوطب تحساسي بيو تبريدانت واسيغ دما إيران متكعتي انتفتسما أمريكا ترايو بزي فلت حيلي زقومتي كتملس مخانا قاليسيو أملاك سجبر مس خيب كله بخمسة مجدي جبر مس ذهب UAE أبزح حلف عمت أو شتغرن أفريقيا حمس كتب بالدحر مسنحة إذا أبزلوا مع أنت على إيران زكاة لا دلو دبدب بفلاد ما أبدوباي مالتيو بدرونات مسائلات كالس تفعل على مسارحياتنا يكون تتكلم مزجبر ودلو دبدب نايدهم يمرخيبهم أبزح حلف عمت أب كرن أفريقيا حمس كتب بالسنيحة UAE مالتيو كاب برايم مينسترنا إثيوبيا جميل كان إثيوبيا خدعت تفعل على مسارحيات أسوارك الشيء كومر ما كندي مغنيات ناي السودان مفرس أبز جزيزي نزب السودان كلبت بتن أبزيت الدليل عبش جرنا ويقوم دلو دما ناتهم عتكس لزنا بروي تي رابيد فورس تباهيل زوجوا عنا السودان وين RSF تباهيلهم زوجوا مثل من قصنا السودان زواجوا زوجنا حكسب ذا عزي أو زواجوا دلو بمولهم بعتكنا UAE كم زخونة يفلت مالتيو نزود رايد يكون أبي إثيوبيا وين حبز ساعة زين أنصار من قصة إيرتران كينات نخجمر أزيو بزح زخونة عتكتات فلاد ما بصوم نزيك أبي UAE كاتو سنها أسوار وين كرر سنحي UAE مالد ما جزاتنا إسرائيل بلوا سيستماتيكالي بإسرائيل تمحضر عادية مالتيو زبمول وحزبي أو سكرنا أفريقيا ككلابة دحر مزنحو أبزالو معانتي أزي كبي زخونة بداب كاب إيران وريدوان وعلي يركبالو مالتي إذن ما أبز مصدو لعامتات أب كتوبهم بفلاي دما أبتهاجر بزركوب دولو ميليونيرات أبتهاجر دولوهم أمنت كوكدلو خجمريم ناي ندادي واقات أبتهاجر ناوسخ خيدي ويز بندادو تؤتو نبرت ناي ريبينون أو أزيو تحت درجات كوردي خلي مالتي مصري وزارة النهار بساعتي ناب دبي كاب جيزي إنا ودا لك مت مهانو دما كتري وياهم أبزقت اللي مصدو لعامتات مالتيو توسخ دما بوزارة النهار زجبر نبر إنفستمنت أب ريل استيت ديو أب كارد استفعل عليه مسرحات أب UAE دما كقدلي مالتي سلزي UAE بأزي كبيت زخونة درجات أزي حجز قات مدلو كينات كسروا يخيل مالتي الشيف صات خالتي كاز موطر مالتي بزعات تقرينر عم استفعل عليه جروبا بتمالتي يبدأ ساعات تقرين تايك تكبر كم زلوا ويك عير تران تايك تكبر كم زلوا استفعل عليه سبات مالتي ببوليتيكيات تقرين ريتات تنداتوا بيزركب زلوا سميناويان كحوروك خلالهم شرطهم بك ناهلاو قدائي زي الرافلك إسرائيل إذن هزم حرام سميناويان كاب قصالي طفات كندحن توغينا حزي كنحبر كنكللنا ግን ንቀጻሊ ንገብሮም ረኽብታት ብስልት ጥራሕ ክኾኑ ብታክቲክ ጥራሕ ክኾኑ ብስትራቴጂ ክንደጋገፍ ክንክለለና ኣብ ልዕሊኦም ዝተፈጸመ ስሕተት ኣብ ልዕሊና ዝተፈጸመ ስሕተት ኢንተርናላይዝ ንገብር ካብኡ ተውዚን ይቕሊድ ኤርትራ ድኻያ ጣፍ የብላ ምሸላ ዲ ክበል ኣነ ምሸላ ድኻ ምሸላ ይበል ዕፉን ይበል በለስ ይበል ኣብ ኤርትራ ጣፍ ከዓብ ትግራይ ኣለ ኣብ ኤርትራ ሳፋየር ኣሎ ወርቅ ኣሎ ኣባና ኣለና ስለዚህ እዚ ንቀጻሊ ኢኮኖሚ ከመይ ንራኸብ ፖለቲካ ከመይ ንራኸብ ወታደር ከመይ ንራኸብ ትናይ ህዝታት ረኽቢ ስትራቴጂካሊ ክዓቢ ከሎ ኣብ ከይዲና ንሪኦ ማለት ኣብ ከይዲና ሕዚ ግን ትግራይ ኣጥፊኡ ትግራይ ኣዳኺሙ ንኤርትራ ክኸድ ዝደሊ ሓይልን እዩ ዳግም this is even ብዲፕሎማሲ ዓይኒ ብናይ ሰብኣውን ዲሞክራሲያውን ዓይኒ ንሕዙን ትግራይ ዳግም ጦርነት ክገብር ዝደሊ ሓይል እዩ ዝኾነ ሓይሊ ከይጥፍአስ ትግራይ ኣይገዝእ ናይ ትግራይ ኢሊታት ናይ ትግራይ ፖለቲካዊ ውድባት ከይታዳኸማ ትግራይ ኣይግዛእን ዝብል ሓይሊ ኣሎ ኣበይ ኣህዳዊ ሓይሊ ኣብ 4 ኪሎ ኣሎ ማለት ነዚ ከዓ ብዝግባእ ፖለቲካሊ ክንቃለሶን ክነፍሽሎን እዩ ዝግበአና ከም ተጋሩ ስለዚ ምጉታት ኣይኮነን ኣብ ኢድ ይሕሸና ሻዕብያ ድሕሸና ሱ ናይ ሕርያ ናይ ምርጫ ግዳ ኣይኮነን እንገብሮም ዘለና ረኽቢ ንህላወና መሰረት ዝገበረ ሽርሒ ጸላእትና بزفش المنجدي رخونا كقصيليو እከለጭ ወሎ ዝበሃል ነገር
مقالة الشعبية موسيقى يتشاولوا خين مقالة بجزيهم محدارن ببلغنايات محاضر زلا شورت تግራይ بجزيهم محدارات محاضر زلا فاتنا صلانات جزيهم محدار استراتيجيست ديو مراحل ديو يساغرنا ديو بوليتيكا عين كرئي غير زلنا ممارس ግን نتو زلا انتريم غفرمنت نحجز بريتوريا يخبر لو مريتنا يخبر نا مرصانا اتو تግራይ ሃገር ትኮን ዝደለ ሓይል እንተሃል መረፃ ንመርፅ ብድሕሪና ሪፈረንደም ኢና ንኸይድ ድሕሪ መረፃና ሪፈረንደም ህዝቢ ትግራይ ታየልዮ ወይ ሃገር ይክኾን ወይ ምስ ኢትዮጵያ ምንባር ወይ ካልእ ብኮንፌደሬሽን መልክዕ ምኻድ ስለዚ ዝኣልያን እዚ ከም ስግኣት ክንሪኦ ኣይብልናን ብሓሳብ ጽምዶ ምቋሚ ካሉ ምድጋፍ ይካሉ ከማይ ግን ጽምዶ ዋሕድ ሰሜናውያን እዩ ዕድመ ልክዐይ ፍርዋ በለሳ ሰቲት መረብ ዛላምበሳ ድፋዕ ኮይኑ ክነብር አይደለም ደረቅ ወደብ ኾነለይ ትምኒት አይናት ትምኒት ጥራሕ ኮይኑ ከይተረፍን ክሰርሕ ክኽለለን ፖለቲካሉን ክሰርሕ ክኽለለን ከም ግለ بعين دبلوماسيون زير تراخ سرحلن الشيف تاتخلتي كاز مقطع المنجس فيدرال كومن منجس تግራይ ማለት የብዛ ሰዓት ሓድሽ ድርድር ክጅመሩ ከም ዝغلو ሓደ ሓበሬታታት እንዳውጽ ከም ዝርከብ ዘሎ ሕቶ ድርድር ምስ ዋሓት ሓድሽ ስጉምቲ ከም ዝጀመረ ተገሊጾም ብጸቅጢ ዲፕሎማስያት መንግስት ፌደራል ምስ ዋሓት ንምዝራብ ወንታው ግብረ መልሲ ከም ዝሃበም ምንጭታት ሓበሬታ መልኪቶም እዚ ድማ ነቲ ምስ ሻዕብያ ፋኖን ጽምዶ ዝፈጠረ ዋሓት ከቢድ ብድሆ ሒዙ ዝመጸ ብምዃንም ከመይ ክቕበሎ እዩ ተጽቢት ዝግበረሉ ጉዳይ ይገብሮም ዋሓት ኣብ ዝርግሖም ዘሎ መግለጺታት መንግስት ፌደራል ስምምዕነት ፕሪቶሪያ ብምጥሓስ በሓይሊ ሰራዊት ዝገብሮ ዘሎ መንቅስቃስ ደው ቢሎም ንድርድር ቁርብ ክኸውን ከም ዘሎ እንተዚ ኮይኑ ግን በቲ ዝመጾ መንገዲ ክንምክቶ ኢና እናበልዮም ዘሎም እዚ ጠለብን ሕቶን ዋሓት ድማ መንግስት ፌደራል ከም ዝተቀበሎ ዘመላኽቱ ሓደሽቲ ሓበሬታት ካብ አዲስ አበባ ወጽምሎም መንግስት ፌደራል ናብ ወሰን ትግራይ ጽዑቕ ምጽግጋዕ ሰራዊት እናገበረ ከም ዝቀነም ውሽጣውን ዓለም ለኻውን ፍልፍላት ዜናም እና ጸብጸባይን ቀንያን ወገን ህወሓቱን ሓይልታቱ ናብ ዝተፈላለዩ ከባቢታት እናዋፈረ ከም ዝቀነን ምስ መጻምዲ ሓይልታቱን ኣብ ልዕሊ መንግስት ፌደራል ጸቅጢን ምፍጣር ሰፋሕቲ ወፍርታት ፕሮፓጋንዳታት እዮም ተራእዮም ይኹን እምበር ነቲ ዝቀነየ ወተሃደራዊ ወጥሪ ዘተሃዳድእ ሓድሽ ምዕባለ ሰሚዕና ኣለና በመሰረት ካብ ማሕበረሰብ ዓለምን ዝቀረቡ ጠለባትን ውሽጣዊ ድፍኢታትን እቲ ፌደራል ምስ ህወሓት ዝኣተዎ ወጥሪ ካድን ለህዝብ ክገብሩን ዝብል 4 ኪሎ ተቐባልነት ከም ዝረኸበም እቲ ዝወጽ ሓበሬታ ረዲ ዘሎም እዚ ድማ ቅድሚ ሰሙናት ኣብ ጸለምቲ ወተሃደራዊ ግጭት ክልቲኦም ሓይልታት እንተጋጥም ካብ ሕብረት ኣፍሪቃ ዝቀረበ ጻውዒት ልዝብ በድሕሪ መጋረጃ ተቃዊሙ ዝነበረ መንግስት ፌደራል ሕዝግን ተቀቢልዎ ከም ዘሎም እቲ ሓድሽ ዲፕሎማሲያዊ ምንጪ ኣመልኪቶም እቲ ልዝብ ንህወሓቱን በቶም ዲፕሎማስያታት ከም ዝተነገረ ይተሓቢር ዘሎም ዛጊድ ህወሓትን ፌደራል ብቐጥታ ብዛዕባ ምዝራብ ምጅማሮም ዝተባሃለ ነገር የለን እንተኾነ ግና ኣብ ዝሓለፈ ሰሙን ኣብ ከተማ መቐለም ኣምባሳደራት እስራኤልን ፈረንሳይን ተጓዒዞም ዝነበሩ ኮይኖም ነቲ መስርሕ ሰላም ምስ ህወሓት ንምዝራብ ዝዓለመ ከም ዝነበረ ተገሊጾም እዚ መስርሕ ድርድር ህወሓት ብተደጋጋሚ እናጸውዐ ከም ዝመጸ ምዃኑ ዝፍለጥ ኮይኖም መንግስት ፌደራል ነቲ ድርድር ምቕባሎም በቲ ካልእ ገጽ ድማ ኣብ ልዕሊ ህወሓት ጸቕጢ ክፈጥር ይኽእል እዩ ተባሂሎም ህወሓት አንጻር መንግስት ፌደራል ምስ ሓይልታት ሻዕብያን ፋኖን ምልፋኖም ምስ መንግስት ፌደራል ዝገብሮ ዝርርብ ንጽምድኡ ናብ መዋጥር ክእትዎ ከም ዝኽእል ይዝግመት መንግስት ፌደራል ኣብ ዝቕጽል ዘሎ ወርሒ ጉመት ዘካየደ ሃገራዊ ምርጫም ከም ቀንዲ ኣጀንዳ ኮይኖም ሻቡ ድማ ምስቶም ዝጻብእዎ ዘለዉ ኩሎም ሓይልታት ውሽጥን ደገን ክዋጋ ናብ ፈተና ክእትዎ ከም ዝኽእል ይዝመን እቲ መስርሕ ድርድር ድማ ነቶም ሓይልታት ጽምዶ ንምብታን ዓሊሙ ስልታዊ መንገዲ መንግስት ኢትዮጵያ ምዃኑ እናተገለጸ ዘሎም ህወሓት ምስ ፌደራል ዝገብሮ ድርድር ብመጻምዱ ዝኾኑ ሓይልታት ሻዕብያን ፋኖን ብኸመይ ክሪእዎ እዮም ዝብል ካልእ ተወሳኺ ፈተና ኣይኮኖም እንተኾነ ግና ብወገን ትግራይ መሰረታዊ ሕቶታት ህልውና ብሄር ዝበሃሉም ምላስ ሕገ መንግስታዊ ስርዓት ግዛእታዊ ሓድነትን ተመዛበልትን ምምላስ ምጥያሽ ሓቋፋይ ዲሞክራሲያዊ ናይ ስግግር ምምሕዳር ኣብ ትግራይ ቆልጦፍ ስራሕቲ ዳግመ ሕበትን ተበጻሕነት ሰብኣዊ ኩነታትን ምርግጋጽ ፍትሒ ብዱላት ኩናት ዝብሉ እዮም ወሓድ ድማ ከም ፖለቲካዊ ጉጅለ ምስ ፌደራል ናብ ከቢድ ወጥሪ ዝመልሶ ዘሎም እዞም ሕቶታት እውን ከም ዘለዉ ኮይኖም ምቕጻል ፖለቲካዊ ህልውንኡ ኣብ ኢትዮጵያ እውን እዮም ሕጋዊ ህልውና ህወሓት ኣብ ኢትዮጵያ ብሕጊ ዝተሰረዘ ኮይኖም ኣብቲ ዝቕጽል ዘሎ ሃገራዊ ምርጫ ድማ ኣይክሳተፍን እዮም እሞ እዞም ሓደሽቲ ምዕባለታት ነዚ ብኸመይ ክተዓረቑ እዮም ብቐጻሊ ዝረኣዩ ክኸውን الشيف تاتخلتي كم سمع زلهم مالتي أما نقول خلتي محايل تازنبر توتر مالت بيدردر كفتحها كم سوسنا نتعبر يذكر زلوا تطبق يسمعنا عندش نقدر تهلي ونكفلت أكمية مالتي الشيف تاتخلتي كاز ماطل مالتي أما نقول أمريكان إيران زجات مع حركات مالتي يبدأ ساعات من قديك أي بعرة إيران تعطوا كم زو سنة نتعبر يذكر زلوا زمعت عاوز تحيز مالتي ناي ندادي نهري واجا كم زلوا نتعبر يذكر زلوا ما قدي تعطيو صبر حبريتا إيران مقدي بحري هرموز أبزها ساعات كم دعوتو تحبيرو سقمت زي بعلم خاوي درجة كبير قلولا كسب كم زخد يسقالو حدا ما كنا نحيل بحر حورة أوروبا كم زرقاقتو
ሰራዊት ሓለዋ ሰውራ ኢራን ናይ ንግዲ መርከባት በቲ መገዲን ክሓልፋ ይተፋደልን ክብል ሓቢሩ ኣብ ሰዓት እዚ ኣብቲ ወሽመጥ ባሕር ሰላጤ ዝርከባ ኩለን መርከባት ጻዕነት ነዳዲ ዝሓዛ ምንቅስቃስ ከም ዘቋርፃ ተሓቢሩ እዚ መገዲ ባሕር እዚ ቀንዲ መተሓላልፊ ቀረብ ነዳዲ ዓለም እዩ ኣሳት 20 ሚታው ዝኸውን ናይ ዓለም ቀረብ ነዳዲ በዚ መስመር እዚ ዝመሓላለፍ እሽፍታት ኸልቲ ናፍቲ ናይ መወዳእታ ሓበሬታን ኣንሰግር ከለና ማለት እዩ መንጎ ኣሜሪካን ኢራንን ኣጋጢሙ ዘኒአ ሓደጋታት ኩናት እንታይ ዓይነት ምዕባለ ከምፅእ ይኽእል ዝብል ሓድሽ ሓበሬታታት እንዳወፂኦም ዝርከብ ዘለዉ እንታይ ክኸውን ይኽእል በዚ ሕዚ ኣብ መንጎ ትግራይን ኤርትራን እንታይ የጋጥም እዩ ዝብል ማለት እዩ ሓደ ሓበሬታታት እንዳወፂኦም ዝርከብ ዘለዉ ቀፂልና ንስማዮ ስለዚ አንቱም ተስፋኛታት አንቱም ኣብ ኤርትራ ዝቕፅል ሓዊ ኸነዲ እዩ ትብሉ ዘለኹም ብድሕሪኡ ከዓመ ኤርትራን ትግራይን ያው ክፈርሳ እየን እትብሉ ዘለኹም ስለዚ ትፈልጡ እዩ ንሕና ንፈልጥ ህዝብ ዝዝነና ክንነግረኩም ምንም ነገር እንዳውም ከም ህዚ ንኤርትራ ዓብይ ተስፋ ዓብይ ናይ ተስፋ ብርሃን ተርእዮ ይፈልጥን ማንም ኣይነኽኣን ንምንታይ ርክባ ምስቱ ላዕለዋይ ናይ ኣሜሪካ ፕሬዚደንት ዋላ እንተዘይኮነ ናይ ፈታውየ እዩ ከም ዝበሃል ወይ ከዓ ናይ ፀላኢ ፈታውየ እዩ ከም ዝበሃል እንታይ እዩ ዝኸውን ዘሎ እቱ ናይ ሳውዲ ዓረብያ መንግስቲ ኣሜሪካ ብጣዕሚ ብዙሕ ገንዘብ መፂኦም ኢንቨስት ስለ ዝገብሩ ዘለዉ ብተቃራኒኡ ከዓመ ናይ ኣሜሪካ ፕሬዚደንት ቤተሰቡ ስድርኡ ዝኾኑ ደቁ ናኸይቃዩ ኣብ ሳውዲ ዓረብያ ብዙሕ ኢንቨስትመንት ይገብሩ ስለ ዘለዉ ምስቱ ናይ ሳውዲ ዓረብያ ክራውን ፕሪንስ ምስ መሐመድ አልሳልማን ዝጠበቐ ርክብ ስለ ዘለዎም ንመነ ይነኽኡዎን ንግብፀ ይነኽኡን ኣሜሪካ ይትነክእን ካብኡ ከቐፂሉ ንመነ ይንከአን ኢልናኩም ንኤርትራ ይትንከአን ኤርትራም ትግራይም ተስፎኦም ዝለምለመ እዩ ትግራይ እውን ህዚ ንኽጠፍእ ትግራዋይ ዝበሃል ኣብ ትግራይ ክንረኢ የብልናን ኢሎም ዝተለዓሉ ጸላእቲ ስለ ዘለው ንህዝባ ንምድሓን ክትብል ትግራይ እውን ምስ ዝኾነ ዓሪኻ ምስ ዝኾነ ጽምዶ ፈጢራ ህዝባ ክትከላኸል ግዴታ እዩ ስለዚ ብጣዕሚ ጽቡቕ እዩ ነቲ መስመር ምስ ዘርኩሐ ህዘይ ኣየ ዝኸብድ ነገር ኣይኮነን ሰማዕተይ እንኳን እዙይ ካልእ ትፈልጡ ባዕልቶም ቁርተይ ነጥብ ተተሓዝዎን ኢለ እምበር እንታይ እየ ዝብለኩም ዘለኹ ናይ ኣሜሪካ ፕሬዚደንት ነጥበላ ዋሽንግተን ነጥበሎ ሪያድ ሳውዲ ዓረብያ ዝጠበቐ ረክብ እኒሄዎም ኢለኩም ኣለኹ ካብ ሪያድ ሳውዲ ዓረብያ ከዓመ ናብ ካይሮ ኢጅፕት ዝጠበቐ ረክብ ኣለዎ ንብለኩም ኣለና እንካብኡ ቀጥታ ከዓመ ናብ ሱዳን ዝጠበቐ ረክብ ኣሎ ንብለኩም ኣለና እንካብ ሱዳን ከዓመ ናብ ኤርትራ ዝጠበቐ ረክብ ኣሎ ንብለኩም ኣለና እዚኦም ኩልዮም ከዓመ ንትግራይ ንኤርትራ ዓብይ ነገር እዩ ናይ ኢትዮጵያ መንግስቲ ግን ኣብ ዝለዓለ ርእሲ ሕማም ኣብ ዝለዓለ ራዕዲ ኣብ ዝለዓለ ጭንቂ ከም ዘሎ እዩ ብተረጋገፀ ተነጊሩና ዘሎ ሕዚ ኣዮኻ ክሕግዘካ እየ ኩሉ ነገር ክሰደልካ እየ ዝብል ዝነበረ ንባዕሉ እውን ከመይ ከም ምዃኑ ውግእ እንተክገብር ከም ዝኽእል ይርእይዎ ኣለዉ እዚ ዱባይቱ ኩሉ ዓበይቲ ዝበሃል ካብ ኣብዚ ዓለምና ነዋሕቲ ዝበሃል ፎቋት ዘለዋ ካብ ህዚ ወቕዕዎ እናበሉ ይጭንቕ እዮም ዘለዉ ዝሕዝዎ ዝጭብጥዎ እዮም ሲኢኖም ዝነው እንኳን ንዓብዪ ኣሕመድ ክሕግዙ ዝሕዝዎ ዝጭብጥዎ እዮም ሲኢኖም ዝነው ማንም ኣይትንክፈና ንሕና ሰላም ኮይና ኸይድና ናይ ኣፍሪካ ንብረትን ሃፍትን ክንዘርፍ ግን ገንዘብ እናውፃና ንስንሳቶም እናፃልአና ክንነብር ኢና ኢሎም ዝሓስብዎ ዝነበሩ ብተዘዋዋሪ ግን ብቐጥታ እንታይ ሓሰብዎ እንካብ ጎረቦቶም ከምዚ መሰለ ሓዊ ክመፆም ከም ዝኽእል ካብ ሰማይ ክፈሶም ከም ዝኽእል ኣይሓሰብዎን ነይሮም ህዚ ግን ይፈሶም ኣሎ ዝሕዝዎ ዝጭብጥዎ ሲኢኖም እዮም ዝኒሄው ስለዚ አንቱም ህዚ በቃ ታትቕፅል ኤርትራ እያ ታትቕፅል ኤርትራ እንተኮይና ከዓመ ዝፅምዶ ናይ ትግራይን ናይ ኤርትራን ቀረየ ማለት እዩ ሓደ ናይ ኤርትራ ህዝብን ናይ ትግራይ ህዝብን ብናይ ወፃኢ እውን ተመኪሑ ይፈልጥን ባዕሉ ማንም ሓጋዚ ዘይብሉ ተቃሊሱ ነፃነቱ ከኽብር ዝኽእል ህዝቢ እዩ እሽፍታት ኸልቲ ከም ሰማ ዘለኹም ሓበሬታ ማለት እዩ ኣብዚ ሰዓት ኣብ ዘን ዓረባት ኣጋጢሙ ዘሎ ነገር ንኣብ ትግራይን ኤርትራን ዝፍጠር ስጋታት ማለት እዩ ክቕንስ ከም ዝኽእል እናተሓበረ ዝርከብ ዘሎ ኣሽማው ደቂ ዓበይቲ ናይ ሎም ዝነበሩ ሓበሬታታት እዚኦም ካልኦት ነይሮም ኣብ ቀፃሊ ብሓድሽ ሓበሬታ ሳንረኸብ ቅድሚ እዚ ቪድዮ ዝመፅኦም ኩላኹም ላይክ ምግባር ከይትርስዑ ሰሰናዩ ፀፀቦ የስምዐና